በአቦወንበር ህወሓት ዶክተር ደብረጽዮን ገብረ ሚካኤል ዝምራህ ጉጅለ ህወሓት ነቲ በፕሬዚደንት ግዚያው መምህዳር ትግራይ ጌታቸው ረዳ ዝምራህ መንግስትን ምትካ ካቢኔ ከም ዝመደበ አፍሊጡን አብ መንጎ ክልቲኦ መራሕቲ ዝተፈጥረ ዘይምስምማዕ ነቲ ንልዕሊ 30 ዓመታት ኣብቲ ክልል ስልጣን ዝሓዘ ውድብ ህዝበ ወያነ ሓርነት ትግራይ ናብ ክልተ ገሚዕዎ ዝርከብ እዩ ኣቶ ጌታቸው ረዳ ፕረዚደንት ግዚያዊ ምምሕዳር ትግራይ ኮይኑ ንኽመርሕ ብውክልና ህወሓት ካብ ዝተዋህበ ሓላፍነት ዝተላዕለ ኮይኑ ከመይን ብመንን ከም ዝትካ ምስ መንግስቲ ፌደራልን ዝምልከቶም ኣካላትን ብምርድዳእ ክፍፀም እዩ ድማ ይብል እቲ ሎሚ ብዶክተር ደብረጽዮን ዝምራሕ ዘሎ ውድብ ህወሓት ዝወፀ መግለፂ ብመሰረት ስምምዕ ፕሪቶርያ ዝቆመ ግዚያዊ ምምሕዳር ትግራይ ብህወሓት ዝተዓብለለ ምዃኑ ዝፍለጥ ኮይኖም ውሽጣዊ ፖለቲካዊ ቁልውላው ናይቲ ውድብ ናብ ዘይምርግጋእ ኣእትዎ ከም ዘሎ ይሕበር ኣብ ዝሓለፈ ወርሒ ነሓሰ ብዶክተር ደብረጽዮን ዝምራሕ ክፋል ናይቲ ውድብ ብቦርድ ምርጫ ኢትዮጵያ ሕጋዊ ኣፍልጦ ዝተነፍጎ መበል 14 ጉባኤ ምክያድ እውን ይዝከር እዩ በንጻሩ ጌታቸው ረዳ ዝመርሖ ጉጅለ ዘይሕጋዊ ብምባል ነቲ ጉባኤ ተቃዊምዎ እዩ እቲ ጉባኤ ነቲ ተቃዋሚ ወገን ብምእጋድ ሓድሽ ምክትል ኣቦ ወንበር ዝርከቦም ሓደሽቲ መራሕቲ ውድብ ከም ዝመረፀ እውን ይዝከር እቲ ጉባኤ ዘካየደ ወገን 50-1 ብፅዒት ግዜኦም ምምሕዳር ናይ ህወሓቲ ብምባል ስልጣን ንምቁፅፃሪው ዝፍትን ዘሎ ኣብቶሎም ዘውፅኦ መግለፂ ድማ ዶክተር ኣብርሃም ተኸስተን ኣቶ ኣማኒኤል ኣሰፋን ዝርከብዎም 7 ኣባላት ካቢኔ ከምኡውን 6 ኣመሓደርቲ ዞባታት ከም ዝሸሙ ጠቒሶም ካብ ክልላውን ዞባ እውን ሓላፍነት ከም ዝወረዱ ብስም ዝጠቐሶም ካልኦት መራሕቲ እውን ኣብቲ ዘውፅዎ ዝርዝር ኣስማት ሰፊሮም ኣለዎም ብዙሓት ኣባላት ማእከላይ ኮሚቴ ዝርከብዎ ጉጅለ ጌታቸው ብወገኖም ኣካል ህወሓት ምዃኖም ብምንጻር ነቲ ውድብ ንምዕራይ ዝዓለመ ዝበሎ ተኸታታሊ ኣኼባታት ክካይድ ምጽንሑ ጠቒሶም እቲ ምስ ካልኦት መሻርክቲ ወሳኒ ስልጣን ተቋጻጺሩ ዝርከብ ጉጅለ ጌታቸው ንገለ ደገፍቲ ጉጅለ ጉባኤ ካብ ሓላፍነት ምስንባት እውን ካብቲ ተጸራሪ ወገን ሓያል ነቐፌታ ኣስዒብሉ ነይሩ ክልቲኦም ጉጅለታት ህወሓት ኣብ ዝሓለፈ ዋርሕ ደገፍ ህዝቢ ንምርካብ ከካይድዎ ኣብ ዝጸንሑ ጐስጓሳት ንሓድሕዶም ክወቓቐሱን ክካሰሱን ጸኒሖም ኣለዉ ኣብ መንጎ ክልቲኡ ወገን ተፈጢሩ ዘሎ ምትፍናን ናብ ዘየድሊ ጐነፂ ከየምርሕ ሓለፍቲ ጸጥታ እቲ ክልል ክምሕፆ ንምጽንሖም እውን ይዝከር ኣብ ፈለማ ወርሒ መስከረም ብክልቲኡ ወገናት ዝውሰዱ ዘለዉ መንግስቲ ምዕራይ ዘሎ ድልየት ይኹን በቲ ኻልእ ገጽ ዝውሰዱ ዘለዉ ምምሕዳራዊ ስጉምትታት ሙሉእ ብምሉእ ጠጠው ክብሉ ሓላፊ ጸጥታ ትግራይ ጀነራል ታደሰ ወረደ ጸዊዑ ነይሮም ግዜያዊ ምምሕዳር ትግራይ ድሕርቲ ኣብ ደቡብ ኣፍሪቃ ዝተፈረመ ቀዋሚ ስምምዕ ምቁራስ ተጻቦታት ኩናት ትግራይ ብውሳነ ቤት ምክሪ ፌደሬሽን ኢትዮጵያ ዝተመስረተ እዩ ኣብ ወርሒ መጋቢት 2023 ቀዳማይ ሚኒስትር ኣብዪ ኣሕመድ ኣቶ ጌታቸው ረዳ ፕረዚደንት ናይቲ ግዜያዊ ምምሕዳር ክኸውን ከም ዝመዘዞ ብወግዒ ኣፍሊጡ እዩ ኣቶ ጌታቸው ኣብቲ ክልል ዝንቀሳቐሱ ፖለቲካዊ ሓይልታት ዘረጋግፅን ኣሳታፍን ዝኾነ ምምሕዳር ንምቋም ሓላፍነት ከም ዝተዋህበ እውን ይዝከር ብዘይካዚ ሓያሎ ኣባላት ህወሓት ዘይኮኑን ኣብቲ ክልተ ዓመት ዝቐጸለ ድማ ኩናት ወሳኒ ተራ ዝነበሮምን ወታደሮን ኣዘዝቲ ኣካል ናይቲ ምምሕዳር ኮይኖም እዮም ምክትል ፕረዚደንት ዝኾነ ሌተናል ጀነራል ታደሰ ወረደን መዘናኡ ጀነራል ጻድቃን ገብረትንስአን ከዓ ገለ ካብኣቶም እዮም ነዚ ስዒቡ ቅድሚ ውሕዳት ደቓይቕ ብወገን ጌታቸው ረዳ ብዝመርሖ ዘሎ ግዜያዊ ምምሕዳር ዝወፀ መግለፂ ከምዚ ዝስዕብ ይመስል ከም ዘለዎ ከቕርበ እየ መሪሕነት ህወሓት ኣብ ክልተ ምግምዑ ስዒቡ እቲ ሓደ ጉጅለ ዘይሕጋዊ ጉባኤ ምክያዱ ዝፍለጥ ኮይኑ ድሕረዚ ዘይሕጋዊ ጉባኤ እዚ ሓይሊ እዚ ኣብ ትግራይ ሕግን ስርዓትን ሃደሽደሽ ኣቢሉ እናጠሓሰ ትግራይ ስርዓት ኣልቦ ክትከውንን ህዝብና ኣብ ከቢድ ሸቕሎት ክኣቱን ዓሊሙ እናተንቀሳቐሰ መጺኡ
እዛ ኃይል እዚ ያሃድነት ህዝብ ትግራይና ዘረገ ንህዝቢ ከምህዝቢ አብ ምንሻውን ምጽላምን ተጸሚዶ አብ ልዕሊ አመራርሓ ግዜው ምምሕዳር ትግራይን ሰራዊት ትግራይን ውን ወፍር ጸለመን ጠቀነን ከፊቱ ቀትርን ለይትን ይሕምሳሎ ሓደ ግዜ ሰራዊት ምሳና ኢዮ ካልኡ ዋንድማ ምስ ፌደራል መንግስቲ ተረዳዲእናለና እናበለ ህዝብና ንምድንጋር ይንቀሳቀስ ጸኒሑን ኣሎን ሕጂ ድማ እቲ ኣብ መድረኻት ዝገብሮ ዝነበረ ዘይንቡር ዕንደራን ፋሉልነትን ናብ ተግባር ንምስጋር ዘኽእሎ ዕላዊ ዕልዋ ከም ዝገበረ ኣውጅሎም ግዜያዊ ምምሕዳር ትግራይ ሓድነት ህዝብና ንዘይምዝራግ ኢሉ እናገበሮ ዝመፀ ትዕግስቲ ከም ድኽመት ገይሩ ዝወሰደ እዚ ጉጅለ ካብ ሎሚ ሰኒ 27 መስከረም ግእዝ ጀሚሩ ስርዓት ኣልቦነት ንምስፋን ዘለዎ ኩትር ድልየት ብዕሊ ኣውጅሎም እዚ ድማ መንግስትነት ከመይን ብምንታይ ኩነታትን ከም ዝተሓዝ ተኸዊልዎ ዘይኮነስ ኣብ ትግራይ ህውከትን ዕግርግርን ንምፍጣር ዓሊሙ ዝገብሮ ዘሎ ሓላፍነት ዝጎደሎ ከይዲ እዩ ልዕሊ ኩሉ ድማ ልዑላዊ ግዝኣት ትግራይ ንምርግጋፅ ዝተጀመሩ ፃዕርታት ናብ ዝሓሸ ብርኪ ኣብ ዝበፅሑሉ እዋን ነዚ ዕንደራዚ ምምራፁ ካብ ስልጣን ወፃኢ ክንዲ ፍረጣፍ እውን ብዛዕባ ባህጊ ህዝብና ዘይግደስ ምዃኑ ግልፂ ኮይኑሎም ግዜያዊ ምምሕዳር ትግራይ ነዚ ይፋሉሉ ነት ብትዕግስቲ ካሓልፎ ኣይክእልን ቅድሚ ሕጂ ምእንቲ ሓድነትና ከይዝረጊልና ልበ ዓቢና ዝሓለፍናዮም እዋናት እቲ ጉጅለ ከም ድኽመት ወሲዱ እናስራሓሉ ምምፅኡ ኣብ ግምት ብምእታው ድማ ግዜው ምምሕዳር ትግራይ ኣብ ልዕሊ ኣመራርሓ እዚ ናይ ጥፋኣት ሓይሊ ሕጋዊ ስጉምቲ ምውሳድ ክጅምር እዩ ኣብዚ ከይዲ ንዝፍጠር ዝኾነ ዓይነት ጥፍኣት ብሕታዊ ተሓታቲ እዚ ጉጅለን ኣመራርሕኡን ምዃኑ ድማ ንመላእ ህዝቢ ትግራይ በዝጋጣሚ ክንገልፅ ንፈቱ ግዜያዊ ምምሕዳር ትግራይ ውዕል ፕሪቶርያ ብዝግባእ ብምፍጻም መሰረታዊ ሕቶታትና ንምምላስ ዓቕምታቱ ወዲቡ ከም ዝሰርሕን ሕግን ስርዓትን ንምኽባር ዝተጀመሩ ፃዕርታት ብምጥንኻር ስጋት ህዝብና ዝተረድአ ኣወፋፍራ ከም ዝገብር እውን በዝጋጣሚ እዚ ከነረጋግፅ ንደሊ ግዜያዊ ምምሕዳር ትግራይ 27 መስከረም 2017 መቐለ ፓርላማ ኢትዮጵያ ሎሚ 7 ጥቅምቲ 2024 ኣብ ዝወዓለ ኣኼባ ሚኒስትር ጉዳያት ወፃእቲ ሃገር ኮይኑ ከገልግል ዝፀንሐ ኣምባሳደር ታዬ ኣጽቀ ስላሴ ፕረዚደንት ኢትዮጵያ ኮይኑ ተመዚዙ ፕረዚደንት ሳህለ ወርቅ ዘውደ ምኽንያት ካብ መዝነት መልቀቂ ኣብ ወግዑ እኳ እንተዘይተሓበረ ኣብ ዝሓለፈ ቅርባ መዓልታት ግን ኣብ ማሕበሮ መራኸቢ ትዊተር ናይ ድምፃውያን ግጥሚ ደርፊ ብምጥቃስ ወዲ ሰብ ውሽጡ ደስ ከይበሎ ክተርፍ እንከሎም ሰብ ክጎፍ እንከሎ መውፅኢ መኽየዲ ክስእን እንከሎ ስቕታ ይምላሸይ ነዚ ድማ ንሓደ ዓመት ፈቲነየ እየ ክትብል ጽሒፋ ነይረኣ እታ ፕረዚደንት ባይቶ ወከልቲ ህዝቢ ኢትዮጵያ ዘመነ ስራሕ 2017 ግእዝ ከም ዝጅምር ድሕሪ ምግላጹ ኣብ ማሕበራዊ መራኸቢ ዘውፃቱ መልእኽቲ ኣዘራረቡ ጉዳይ ኮይኑ እውን ጸኒሑ እዩ እታ ፕረዚደንት እንታይ ከም ዘጋጥማን ንምንታይ ነቲ ዘይንፁር መልእኽቲ ኣብዚ እዋን ክትመሓላልፎ ደልያ ዝብልን መልሲ ኣይረኸበን ሳህለ ወርቂ ዘውዴ ቀዳማይ ሚኒስትር ኣብ ኣሕመድ ስልጣን ድሕሪ መሓዙ ናብ ፕረዚደንትነት መንግስቲ ፌደራል ምምፃኣ ይፍለጥ ቀዳማይ ሚኒስትር ኣብይ መራሒት ሃገር ኮይና ኣብ ዝተሓፅየትሉ እዋን እውን ኣብ ናይሮብን ኣዲስ ኣበባን ሓላፊትን ወኪልን ሕቡራት ሃገራት እያ ኮይና ትሰርሕ ነይራ ሑቲ ናይ የመን ሎሚ ሰኒ ናብ እስራኤል ብርክስ ዝበሉ ባሊስቲክ ሚሳይላት ንትኳሱ ተሓቢሮም እቲ ቅድሚ ውሑዳት ደቓይቕ ኣብ የመን ብዝርከብ ዕጡቅ ጉጅለ ሑቲ ናብ ቴልኣቪቭ ዝተተኮሰ ባሊስቲክ ሚሳይላት መዕርፎ ነፈርቲ ቤን ጉሬን ንዝተወሰነ እዋን ንጥፍታት ደው ከብል ከም ዘገደሎ እውን እቲ ዝወፀ ዜና ኣፍሊጦም ሰራዊት ምክልኻል እስራኤል ኣብ ዝውፅእ ሓፂር መግለፂ እውን እቲ ካብ የመን ዝተወንጨፈ ሚሳይላት ብስርዓተ ምክልኻል ኣይረንዶም ከምኡ እውን ናይ ነዊሕ ርሕቀት ኣይረን ኣረውን ሙሉእ ብምሉእ ከም ዝበርዓኒ ብምሕዳር ሙሉእ ፀብፃብ መግለፂ